በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ይትባረክ እግዚአብሔር አምላከ አበዊነ ለዘአብጽሐነ እስከ ዛቲ ሰዓት። ቅድሚ ኩሉ ልዕሊ ኩሉ ናብዛ ሰዓት እዚኣ ዘብጽሐና ናይ ኣቦታትና ቅዱሳን ኣምላኽ ናትና እውን ኣምላኽ ቅዱስ እግዚኣብሔር ስሙ ዝተኸበረን ተመስገነን ይኹን። እመ ኣምላክ ወላዲተ ኣምላክ ቅድስተ ቅዱሳን ድንግል ማርያም ስለ ፍጹም ኣዶነታ ስለ ፍጹም ክብራ ክብሪ ምስጋና ይብጽሓያ። ከምኡ እውን ቅዱሳን ኣቦታትና ቅዱሳን ኣዴታትና ብዝተዋሃቦም ክብሪ መጠን ኩሉ ክብሪ ምስጋና ይብጽሓዮም። ኣብ ዝተፈላለየ ዓለም ኮይንኩም እዚ ናይ ወላዲተ ኣምላክ ቴኦቶኮስ ዩቱብ ቻናል እትከታተሉ ስድራ እግዚኣብሔር ኣብ መስቀል ተሰቒሉ ፍጹም ዝኾነ ሰላሙ ብዝሃበና ብሓደ ወዱ ብኢየሱስ ክርስቶስ ፍጹም ሰላም ኸመይ ትጸንሑ? ኸመይ ትኾኑ? ሰላመ እግዚኣብሔር ምስ ኩላትኩም ይኹን። ከምቲ ልሙድ እንብሎ ናብ ወላዲተ ኣምላክ ቴኦቶኮስ ቃል ኣምላኽ ክትመሃሩ እትኣትዉ ስድራ እግዚኣብሔር ኩልኹም ቅድሚ እቲ ቪድዮ ላይክ ብምግባር ንክትጅምሩ ብሽም እግዚኣብሔር ይላበወኩም። ሎማዓንቲ እውን መበል ሳልሳይ እዋናዊ ሕቶ ዝኾነ ብተደጋጋሚ ካብ ደቂ ተባዕትዮም ደቂ ኣንስትዮን ኣሕዋተይ ዝተሓተተ ሕቶ እዩ። ከምኡ እውን ኣብ ዓለምና ከም ልሙድ ኮይኑ ከም ሓጢኣት ዘይቁጸር ዝመስል ነገር ግን ክፉእ መንፈስ ናይ ሰይጣን ስራሕ ይለማመድዎ ኣለዉ ስለ ዝኾኑ ትውልዲ ቤተ ክርስቲያን እንታይ እያ ትብል፣ ቅዱሳት መጻሕፍትስ እንታይ ይብሉ ብዝብል ክንምልከት ኢና። እቲ ሕቶ መልዐሊ ርእስና ዝኾን ግለ ወሲብ ሓጢኣት ድዩ ወይስ ኣይኮነይ ዝብል እዩ። ብመጀመርያ ግለ ወሲብ ማለት እንታይ ማለት እዩ? ግለ ወሲብ ማለት ተፈጥራዊ ብዘይኮነ መንገዲ ሰባት ክንረክዕ ኢና ኢሎም ዝገብርዎ ሰይጣናዊ ስራሕ እዩ። ተፈጥራዊ ብዘይኮነ መንገዲ ሰባት ዝገብርዎ ሰይጣናዊ መንገዲ ግለ ወሲብ ተባሂሉ ይጽዋዕ ማለት እዩ። ብተደጋጋሚ ኣሕዋተይ እና ኣሓተይ ዝሓተትኩምኒ 2 ዓመት ጸኒሐ፣ 5 ዓመት ጸኒሐ፣ 10 ዓመት ጸኒሐ፣ መንፈሳዊ እየ፣ ጸሎት ይገብር፣ ይደክም፣ ላዕለይ ትረኣይ ተለኹ መንፈሳዊ እየ ልመስል፣ ኣብ ብዙሕ ማሕበራት ይኣቱ ይዝምር እየ፣ ጸሎት እውን የብጽሕ እየ፣ ይሰግድ ይጾም እየ። ነገር ግን እዚ መንፈስ እዚ ካባይ ምውጻእ ኣብይኒ ዝብል ተደጋጋሚ ሕቶ ኣሕዋተይ እና ኣሓተይ ስለ ዝሓተትኩምኒ እዩ። እና እዚ ሰይጣናዊ ስራሕ፣ እዚ ናይ ኣእምሮ ዝተበከለ ዝኾነ ስራሕ ክነወግደሉ እንኽእል መንገዲ እንታይ ምዃኑ፣ ቤተ ክርስቲያንስ ብዛዕባ እዚ እንታይ ከም ትብል ክንመሃሃር ኢና። እስካብ መወዳእታ ጽን ኢልኩም ንክትሰምዑ ብስም እግዚኣብሔር ጻውዒተይ የቕርብ። በተለይ ሓንቲ ሓፍትና ዝሓተተትኒ እዚ ማስተርቤሽን ዝበሃል ግላዊ ወሲብ ካብ ዝሕዘኒ 5 ዓመተ እዩ። ዝሰርሐሉ እውን ካብ ዓዲ ወጻኢ እዩ። በይነይ ስለ ዝኸውን ካብ ጭንቀተይ ክውገድ ኢለ እዚ ነገር እዚ ይገብር። ብድሕሪኡ ምስ ገበርኩ ድማ ይጽጸት፣ ውሽጠይ ድማ ይርበሽ፣ ብዓብዪ ናይ ጭንቀት ሓዘን ይተሓዝ፣ ባዕለይ እስካብ ዘጥፍእ ውሽጠይ ይጨናነቕ ኢላ እያ ሓቲታትንና። ካብዚ ጭንቀት እዚ ከመይ ኢለ ክወጽእ እኒኤኒ ዝብል እዩ። ካሊእ እውን ሓደ ሓወይ ዝሓተተኒ ሕቶ እውን ኣሎ ማለት እዩ። ተደጋጋምና ተመሳሳሊ ዝኾነ ሕቶ ስለ ዝኾነ እዩ። እና ስድራ እግዚኣብሔር ብዚ መንፈስ እዚ ዝተተሓዙ ወይም እቶም ኣሕዋትና እሶም ጥራሕ ኣይኮኒ ወይም እታ ሓፍትና ወይም ካልኦት ኣሕዋትና ጥራሕ ኣይኮናይ። ብዙሕ ሰብ ኣብዚ ዓለም እዚ ዝተተሓዘሉ መንፈስ ስለ ዝኾነ መፍትሒኡ እንታይ ምዃኑ ናይ ቤተ ክርስቲያን ኣስተምህሮ እንታይ ምዃኑ ድማ ክንምልከት ኢና። ግለ ወሲብ ሰይጣናዊ መጻወዲ፣ ሰይጣን ለኣና ከጻውደና ትብል ተሎ ካብ ልጥቀመሉ እቲ ሓደ መሳርሒ እዚ ምዃኑ ክንፈልጥ ይግበአና። ሰብ ካብ ተፈጥሮ ወጻኢ ብዝኾነ መንገዲ ወዲ ምስ ጓል ኣንስተይቲ፣ ጓል ኣንስተይቲ ድማ ምስ ወዲ ተባዕታይ ብሩካቤ ዝረኽብዎ ሓጎስ ብግልኻ ክረኽቦ እየ ኢልካ ዝግበር ጸያፍ ተግባር እዩ ዝግለ ወሲብ እዚ። እና ጸያፍ ዝኾነ ተግባር፣ ሰይጣናዊ መጻወዲ ናይ ሓጢኣት ስራሕ እዩ እዚ ግለ ወሲብ እዚ። እና ሰባት ብምንታይ እዮም ይፍጽምዎ እንድሕር ኢልና፣ ብናይ ባዕሎም ኣካላቶም ወይም ብኢዶም ክኾን ይኽእል ወይም ብቁሳዊ ነገር ይኹን፣ እዞም ነገራት እዚኦም ትፍጽም እንተለዉ ይረኣዩ። እዚ ነገር እዚ ቅድሚ ልደተ ክርስቶስ ናይ ሮማ ኢምፓየር፣ በተለይ ብ4000 ዓመተ ዓለም፣ ከምኡ እውን ኣብ ግብፂ ኢምፓየር ብ3000 ዓመተ ዓለም እዚ ነገር እዚ ጸያፍ ዝኾነ ተግባር ሰይጣናዊ መጻወዲ ይገብርዎ ይሰርሕዎ ነይሮም። በተለይ ካብ 18 ክፍለ ዘመን ጀሚሩ ድማ ብዙሓት ምሁራን ብዛዕባ እዚ ጽሒፎም ተናጊሮም እዮም። ኣሉታዊ ጽልውኡ እንታይ ምዃኑ ተናጊሮም ጽሒፎም እዮም። ቤተ ክርስቲያን እውን ኣምሂራ እያ። ነገር ግን ትውልድስ ካብዚ ክወጽእ ይኽእል? ብሚልዮን ህዝቢ እዩ ብዚ መንፈስ ስራሕ እዚ ተታሒዙ ዘሎ። እዚ መንፈስ እዚ ለኣቱ ብምንታይ እዩ እንድሕር ኢልና፣ እዚ ናይ ኣጋንንት ናይ ሰይጣን ዝሙት ለኣቲ ብምንታይ እንድሕር ኢልና፣ ብዓርክና ክንጅምሮ ንኾን። ምልማድ ስቕ ኢልና ምስ ኣዕሩኽትና እንጅምሮ ክኾን ይኽእል፣ ብፊልሚ ወይም ብዘመኑ ብላምጽኦ ብኢንተርኔት ብልተፈላለየ ነገር ኢና ክንጅምሮ እንኽእል ማለት እዚ ስራሕ እዚ። በተለይ ኣብዚ ዘመን እዚ ኢንተርኔት ኣብ ዝሰፍሐሉ ዘመን ብጣዕሚ እናተስፋሕፍሐ ልመጸሉ እዋንና ግዜ እዩ ለሎ ማለት እዩ። እና ዝግለ ወሲብ እዚ ብጣዕሚ ኣጨናቒ፣ ትውልዲ ድማ እናጥፍአ ዝርከብ እዩ ማለት። ናብ ብዙሓት ሰባት ህይወት ድማ ዘመሰቓቕል ዘሎ፣ ንብዙሓት መንእሰያት ድማ ዘሳቒ ዘሎ መንፈስ እዩ ማለት እዩ። ካብ ቆልዑ ጀሚሮም እስካብ መናእሰይ ብዚ ክፉእ ዝኾነ ልክፍቲ እዚ ተታሒዞም እዮም፣ ተታሒዞም እዮም። እና ካብዚ ልክፍቲ እዚ ክንወፅእ እንታይ ክንገብር እኒኤና እዩ እቲ መፍትሒ ክኾን ዝኽእል እሱ እዩ። መጀመርያ ግን ናይ ግለ ወሲብ ማንነት እንታይ ምዃኑ ምርኣይ ድማ ኣድላይ እዩ፣ ምርኣይ ድማ ኣድላይ እዩ። በተለይ ብዚ ግለ ወሲብ ዝተተሓዙ ሰባት ሕደግዎ፣ ካብኡ ውፁ ትበሃል ተለው ግለ ወሲብ ካብ ልሓድግዎ ሽሻ ምሕዳግ፣ ሲጋራ ምሕዳግ ወይም ካሊእ ነገር ምሕዳግ ልቐሎም። ካብዚ ክወፁ መብዛሕትኦም የደልዩ ማለት እዩ። በተለይ ኣብዚ ኣብ ሮሜ መልእክቱ ቅዱስ ጳውሎስ ምዕራፍ 1 ቁፅሪ 26 ከምዚ እዩ ዝብል፣ ስለዚ ኣምላኽ ንዘነውር ፍትወት ኣሕሊፉ ሃቦም። ደቂ ኣንስትዮኦም ነቲ ናይ ባህሪአን ዘይኾነ ካሊእ ባህሪ ከም ተላመዳ እውን ይነግረና ማለት እዩ። ካሊእ ባህሪ ካብ ተፈጥሮ ወፃኢ ዝኾነ ደቂ ኣንስትዮ ጥራሕ ኣይኮነ ደቂ ተባዕትዮ እውን ናብቲ ባህሪ እሱ ምእታዎም ይናገር ማለት። እዚ ባህሪ እዚ ዘይባህሪአን ኢሉ ልናገሮ ለሎ ድማ እዚ ግለ ወሲብ እዚ ምዃኑ ይነግረና ይርድአና እዩ። ከምቲ ቅድም ዝበልናዮ እና ሮማ ኢምፓየር ቅድሚ ልደተ ክርስቶስ 10,000 ዓመተ ዓለም እዚ ነገር እዚ ይገብርዎ ይሰርሕዎ ነይሮም እዮም። እዚ ስለ ዝፈልጥ ቅዱስ ጳውሎስ እዚ ዘነውር ክፉእ ዝኾነ ሓጢኣት ሕደግዎ፣ ደቂ ኣንስትዮ እውን ባህሪኽን ይኾነ፣ ደቂ ተባዕትዮ እውን ባህሪኹም ይኾነ እናበለ እዩ ቅዱስ ጳውሎስ እዚ ሰይጣናዊ ተግባር እዚ ክሓድግዎ ሃም ልግባእ እና ሮማ ሰባት ዝመኽሮም ዝናገሮም ማለት እዩ። እዚ ሰይጣናዊ ተግባር እዚ ድማ ኣብ ምድርና ሰፊሑ ስለለሎ ብምንታይ ኢና ክንቃለሶ፣ ተቓሊስና ካብኡ ክንወፅእ እንኽእለሉ መንገዲ ድማ እንታይ እዩ ልብል ምርኣይ ብደንቢ ኣድላይ እዩ። በተለይ እዚ ተግባር እዚ ልፍፅሙ ቅድሚ ሓዳር እዩ፣ ቅድሚ ሓዳር እዩ ማለት እዩ። ደቂ ተባዕትዮም ኮኑ ደቂ ኣንስትዮ ልጅምርዎ ቅድሚ ሓዳር እዩ። እዚ ዝፍፅሙሉ ቦታታት ንግሆ ክኾን ይኽእል፣ ምሸት ክኾን ይኽእል፣ ቀትሪ ክኾን ይኽእል፣ ከምኡ እውን ኣብ መዘናግዒ ቦታታት ክኾን ይኽእል፣ ኣብ ስራሕ ቦታ ክኾን ይኽእል፣ ኣብ ሽንቲ ቤት ክኾን ይኽእል። ኮታስ ኣብ ዝተፈላለየ ቦታና እዋን እዩ ሰብ እዚ ነገር እዚ ዝፍጽሞ ዝገብሮ ማለት። እና እዚ ግለ ወሲብ እዚ ወልፊ ዝኾኖም ብዙሓት ኣሕዋትናና ኣሓትና ብተደጋጋሚ ካብዚ ጭንቂ፣ ካብዚ ናይ ሓጢኣት መንገዲ፣ ትውልዲ ዘሳቒ መንገዲ ክወፁ ብዙሕ ግዜ ይሓቱ እዮም። እዚ ናይ ዲያብሎስ ተግባር ምፍጻም ስራሕ እውን ስለ ዝኾነ፣ ዘጭንቕ ስለ ዝኾነ ማለት እዩ። እና ሰባት ብብዙሕ ነገር እዚ ነገር እዚ ብልምዲ እዮም ልጅምርዎ። መብዛሕትኡ ሰብ ብልምዲ እዩ ልጅምሮ ማለት እዩ። እዚ ልምዲ እዚ ድማ እንታይ ይኾነ? ድፍረት ይኾነ። በተለይ ሓደ ሓዲኡ ሰብ እዚ ነገር እዚ ይለምዶ እሞ፣ እዚ ነገር እዚ ይሰርሖ እሞ፣ ካብኡ በቃ ብልምዲ ይኾን እሞ፣ ሓጢኣት እውን ይመስሎ እዩ። ሓጢኣት ምዃኑ እውን ይርስዖ። በተለይ ናይ ልምዲ ዝኾኑ ሓጢኣታት ዋና ክፍኣቶም እንታይ እዩ እንድሕር ኢልና፣ ብልምዲ ነምጽኦም እሞ ነዕብዮም፣ ናብ ድፍረት ደረጃ ነብጽሖም ማለት። ናብቲ ደረጃ እሱ ምስ በጽሑ ድማ ሓጢኣት የመስሉና፣ ሓጢኣት እዮም። እና እዚ በተለይ ግለ ወሲብ ሓጢኣት ዘይመስሎም ሰባት ብዙሓት ኣለዉ። እንታይ ጸገም እኒእዎ? ስምዒትካ ምብራድ እንዳ እዩ፣ ልክዝሕል ምግባር እንዳ እዩ፣ እንታይ ጸገም እኒእዎ እናበሉ ዝናገሩ ዝከራኸሩ ሰባት እውን ኣብዚ ዘመን እዚ ንርኢ ኣለና። ነገር ግን ኣጸያፊ ተግባር ምዃኑ፣ ርኹሰት ምዃኑ፣ ናይ ኣጋንንት ዝሙት ምዃኑ ግን ክንፈልጦ ክንርድኦ ይግበን። ለዚ ልበ ኣምላክ ዳዊት ኣብ መዝሙር 19 ቁጽሪ 13 ክዝምር እንተሎ፣ ናይ ድፍረት ሓጢኣት ከይገዝአኒ ሓልወኒ ዝብል። ናይ ድፍረት ሓጢኣት እንታይ ከይገብረኒ? ከይገዝአኒ እንታይ ግበረኒ? ሓልወኒ ኢሉ ልናገር ማለት እዩ። እና ናይ ድፍረት ሓጢኣት ከይገዝአና፣ ብልማድ ድማ ተለማሚድናዮም እዞም ነገራት እዚኦም ላብ ድፍረት መጺኦም። እቲ ድፍረት እሱ እውን ከይገዝአና እግዚኣብሔር ንክሕልወና ክንጽሊ ይግብአና እዩ። በተለይ እዚ ናይ ግለ ወሲብ እዚ ሰባት ብልተፈላለየ መንገዲ እዮም ልፍጽምዎ። በተለይ ደናግል ልኾኑ ደቂ ተባዕትዮ፣ ደቂ ኣንስትዮ፣ በተለይ ኣብ ደቂ ኣንስትዮ ድንግልናይ ከይስእን ብምባል ንጽህነአን ቅድስነአን ክስእና ይረአ እዩ ማለት እዩ። ይረአ እዩ ማለት እዩ። እና በቃ ብግለ ወሲብ ይገብራ እሞ፣ "ኣይ፣ ኣነ እኮ ድንግል እየ" ይብላ። ንጽህነአንና ቅድስነአን ስኢነን ማለት እዩ። እና ካሊእ ኣብ መንእሰያት ይረኣይ፣ በተለይ ብፊልሚ፣ ብመስተ፣ ብልተፈላለየ ነገር ተገዲዶም ወይም ኾነ ኢሎም ልገብርዎ እኒኦ። ኣብ በዓል ሓዳራት እውን እዚ ነገር እዚ ይረኣይ እዩ። ትበኣስ ተለው፣ ትጻላእ ተለው፣ ትኮራረይ ተለው፣ እዚ መንፈስ ናይ ሰይጣን፣ ናይ ኣጋንንት መንፈስ ስለ ዝኾነ፣ ናይ ዝሙት መንፈስ ስለ ዝኾነ፣ ናይ ርኹሰት መንፈስ ስለ ዝኾነ ኣደፋፊኡ ለእተዎም እውን ኣለዉ። ከምኡ እውን ሰይጣን ለልመድናዩ፣ ባዕልና ለተኣታተውናዩ፣ በተለይ ብቴክኖሎጂ፣ ብቪድዮ፣ ከምኡ እውን ቻት ሴክስ፣ ከምኡ እውን ሰብ ሰራሕ ዝኾነ ብዴልዶ፣ ብልተፈላለየ ነገር ሰብ ሰራሕ፣ በተለይ እቲ ትውልዲ ኣብዚ ዘመን እዚ፣ በተለይ ናይ ንጠፍአሉ፣ በተለይ ናይ ምጽኣት ዘመን እውን ስለ ዝኾነ ብዙሕ ነገር ኢና ንሰምዕ። ዴልዶ ማለት ሰብ ሰራሕ እዩ ማለት እዩ። ና ወዲ ተባዕታይ ወይም ና ጓል ኣንስተይቲ ማለት እዩ። ሰብ ሰራሕ ኮይኑ በተለይ ኣብ ዩኒቨርሲቲታት ብብዙሕ ተፈቲሹ ልርከበሉ እዩ። እና ደቂ ኣንስትዮ ካብ ተፈጥሮ ወጻኢ፣ ደቂ ተባዕትዮ ካብ ተፈጥሮ ወጻኢ ልገብርዎ፣ ልሰርሕዎ ኣነዋሪ ልኾነ ስራሕ እዩ ማለት። ከምኡ እውን ብቻት ሴክስ፣ ብቪድዮ ስካይፒ ነገሩ ትውልዱ ይጠፍእ ኣሎ። ብግለ ወሲብ በቃ ሓጎስ ክረክብ እየ፣ ክረክዕ እየ ኢሉ ትውልዱ ልሓስበሉ ዘመን ኢና ለነና ማለት እዩ። እዚ ትውልዲ እዚ ድማ ብግለ ወሲብ እዚ ነገር እዚ ምስ ገበረ ደሓረ ላብ ምንታይ ኣቱ እንድሕር ኢልና ይጭነቕ፣ ይህወኽ፣ ይፈርሕ ማለት እዩ። ላብ ፍርሓት መንገዲ ይኣቱ፣ ላብ ጭንቀት መንገዲ ይኣቱ። ከምኡ እውን ላብ ተስፋ ምቑራጽ፣ ምስ ሰባት ክቐርብ የደሊ እዩ። ግልሉ ኢሉ ኾነ ኩሉ ሻዕ፣ ጓል ኣንስተይቲ ተኾይና እውን ወደይ ትደሊ፣ ወዲ ታይ እኒእዎ ትብል፣ ብኻሊእ ነገር ስለ እትረክዕ። ወዲ ተባዕታይ እውን ላብ ደቂ ኣንስትዮ ክጽጋዕ፣ ክቐርብ የደሊ ማለት እዩ። እና ግላውነት መንፈስ የምጽእ፣ ላብ ተስፋ ምቑራጽ መንገዲ ድማ ትውልዱ ክጓዓዝ ይገብር ማለት እዩ። በተለይ እዚ ሓጢኣት እዚ ሓጢኣት ኣውናን ተባሂሉ እዩ ልፍለጥ ማለት እዩ። ቤተ ክርስቲያን እውን እታምህረና ሓጢኣት ኣውናን ጥንታዊ ዝኾነ ሓጢኣት ምዃኑ እውን ክንፈልጦ ይግብአና። ዘርኢ ላብ መሬት ምፍሳስ ግብሪ ኣውናን ምዃኑ ቤተ ክርስቲያን ተምህረና ትነግረና እያ ማለት እዩ። በተለይ ኣብዛ ኦሪት ዘፍጥረት ምዕራፍ 38 ቁጽሪ 6 እስካብ 10 ክናንብብ እንተለና፣ ናይ ይሁዳ ወዱ ኤር ለእተዋ ሰበይቲ ነይራ። ክፉእ ስለ ዝነበረ ድማ እግዚኣብሔር ንኤር እንታይ ገበሮ? ቀሰፎ። ስለ ዘይወለደ ድማ ኣቦኡ ይሁዳ እንታይ በሎ? ንኣውናን፣ "በል ሓውኻ ኤር የወለደይ፣ ሰበይቲ ሓውኻ ድማ እእትዋ፣ ወዲ ድማ ተክእ፣ ውላድ ክትትክእ ይግብአካ" ኢሉ ኣብቲ ግዜ እሱ፣ ምስኣ ንክድቅስ ገበሮ። ኣውናን ድማ ይጽየፋ ነበረ። ምስኣ ሩካቤ ይገብር፣ ዘርኡ ድማ ላብ መሬት የፍስሶ ነበረ። እግዚኣብሔር ድማ ንኣውናን እንታይ ገበሮ? ቀሰፎ ኢሉ። ንኣውናን እንታይ ገበሮ? ቀሰፎ፣ ዘርኡ ላብ መሬት ስለ ዘፍሰሰ። እና ዘርእኻ ካብ ማህፀን ወፃኢ ምፍሳስ ግብረ ኣውናን ተባሂሉ ይጽዋዕ። ከምኡ እውን ብልተፈላለየ መንገዲ ሴጋ ነበልና ንጽውዖ፣ ግለ ወሲብ ነበልና ብልተፈላለየ መንገዲ ኢና እንጽውዖ። እዚ ግን ርኹሰትና ሓጢኣት ምዃኑ ቤተ ክርስቲያን ትነግረና። ከምኡ እውን ዘቕስፍ፣ እቲ ቅስፈት እውን እስካብ ሞት ለብጽሕ ምዃኑ እውን መጽሓፍ ቅዱስ ኣብ ኦሪት ዘፍጥረት ምዕራፍ 38 ካብ ቁጽሪ 6 ጀሚርና ትናንብብ ተለና ይነግረና እዩ። ኣውናን ተቐሲፉ እዩ። ሩካቤ ነገበረ ዘርኡ ላብ መሬት ስለ ለፍሰ። ኣሕና ግን ብናይ ባዕልና ኢድ ይኹን ብናይ ባዕልና ኣካላት ይኹን ነነኻኽኣና ብቁሳዊ ነገር ኢና ላብ መሬት እናፍስሶ እና እንዳየናይ ሞት፣ እንዳየናይ መቕሰፍቲ፣ እንዳየናይ መቕጻዕቲ ሃም ልግብአና ክንፈልጥ ክንርዳእ ይግበአና። በተለይ ኣብዚ ኣብ ተኣምረ ማርያም ሓደ ኣቦ ደቂሱ ዘርኡ ይፈሶ እሞ ንጸሎት ጠጠው ኢሉ ናዴና ንቅድስተ ቅዱሳን ድንግል ማርያም ኣነ ብድንግልና ንኣኽ ከግልግል ኢለ ነይረ፣ ልምንታይ ሃምዚ ኮይኑ በላ። ፍትወታት ኩሉ ድማ ካብኡ ኣርሐቐትሉ። ሰብ እዚ ዘርኡ ስለ ዝፈሰሶ እዩ፣ ብሕልሙ ብህልመ ሌሊት እንብሎ ስለ ዝፈሰሶ እዩ ተናዲዱ። ንሕና እኮ ምንም እኮ ስክፍ ኣይብለና። ባዕልና ንባዕልና ብኢድና ይኹን ብልተፈላለየ ነገር ነነኻኽኣና ዘርእና ነፍሰስና ግለወሲብ ነገበርና እኮ ምንም ለይመሰለና ትውልዲ ኢና ለለና። እዚ ልብና ክንዳየናይ ሃምልደንደነ ክናስተውዕል እዩ ልግብአና። ሰብ እዚ ስለ ልፈሰሶ ተናደደ። ንሕና ግን ምንም ኣይመስለና። ባዕልና ጌርና ኩሉ ነገራት እናሰራሕና ርኹሰት ሓጢኣት እናገበርና ምንም ዘይመስለና ትውልዲ ኢና ለለና እሞ ክናስተውዕል እዩ ልግብአና። እና ኣውናን ተቐሲፉ እዩ ዘርኡ ላብ መሬት ስለ ዘፍሰሰ ማለት እዩ። እና እግዚኣብሔር ኣምላክ እዞም ነገራት እዚኦም እናገበርና እንዳየናይ ምሕረቱ ቸርነቱ ኣብ ልዕሌና ምብዝሑ ግን ክንርዳእ ይግብአና። ብዚ መንፈስ እዚ ዝተተሓዝና ሰባት ናይ እግዚኣብሔር ምሕረት ንንስሓ ይጽውዐና ኣሎ እግዚኣብሔር ምዃኑ፣ ዘመን ግዜ ይህበና ኣሎ ምዃኑ ክናስተውዕል ይግብአና። ግብረ ኣውናን ሓጢኣት ምዃኑ፣ በደል ምዃኑ፣ ርኹሰት ምዃኑ፣ ዘቕስፍ ቅስፈቱ ድማ እስካብ ሞት ዘብጽሕ ምዃኑ ተመልኪትና ኢና። እዚ ነገራት እዚ ኩሉ ነገበርና እናበደልና ክፉእ ነገር ድማ እናገበርና እግዚኣብሔር ይዕገሰና ኣሎ እዩ። ንኣምላኽና ቅዱስ እግዚኣብሔር ዝዕገሰና ልምንታይ እዩ እንድሕር ኢልና ናይና ሞት ስለ ዘይደሊ እዩ። ኣብ ትንቢተ ሕዝቅኤል ምዕራፍ 33 ቁጽሪ 11 ክናንብብ እንተለና ናይ ሓጢኣተኛ ሞት ኣይደሊን፣ ብህይወት ክነብር እዩ ዝደሊ እዩ ዝብል እግዚኣብሔር። እና ንሕና ሓጢኣት በደል ትንሰርሕ እንተለና እግዚኣብሔር ናይና ሞት የደሊ፣ ናይና ህይወት ይልደሊ። እና ኣብ ግብረ ኣውናን ለለና፣ ኣብ ግለ ወሲብ ለለኽን ኣሕዋተይ፣ ከምኡ እውን ዘለኹም ኣሕዋተይ፣ ቀልጢፍና ካብኡ ክንወፅእ ይግብአና። እግዚኣብሔር ዘመን ወሲኽልና እዩ ምእንቲ ክንምለስ። እዛ ግዜ እዚኣ፣ እዛ እዋን እዚኣ እግዚኣብሔር ለሃበና ምእንቲ ክንምለሰላ ምዃኑ ክንፈልጥ ይግብአና። እምበር እግዚኣብሔር መሓሪ እዩ፣ ይቅር ይብል እዩ እናበልና ኣብ ልዕሊ ሓጢኣት ሓጢኣት፣ ኣብ ልዕሊ በደል በደል ንገብር እንድሕር ሃሊና ኮይንና፣ ናይ እግዚኣብሔር ትዕግስቲ ድማ ስቕ ኢልና ኣቕሊልና ንርኢ ሰባት እንድሕር ሃሊና ኮይንና ግን ልቦናና ክምለስ እዩ ዝግብኦ። እና እግዚኣብሔር ዝዕገስ ናይ ንስሓ ዘመን እናሃበና ምዃኑ፣ ንሕና ንክንነብር ስለ ዝደሊ፣ ከምኡ እውን ብቲ ዘፍሰሶ ደሙ ንኣና ኢሉ ስለ ዘድሐነና፣ ስለ ደሙ ኢሉ ምዃኑ፣ ስለ ናይ ንኡ ናብ ቤትና ናይ ድንግል ማርያም ኣማላድነት ኢሉ፣ ከምኡ እውን ተግባሮም ክምለሱ እዮም ልኾኑ ኢሉ ንዘለኣለም መንግስቲ ስለ ዝመረጸና ስለ ዝኾነ ክናስተውዕል ይግብአና ማለት እዩ። እና ናይ እግዚኣብሔር ትዕግስቲ ነርኣዩ በደል፣ ሓጢኣት፣ ርኹሰት ልገብሩ ትውልዲ ብዙሓት እዮም። ካብዚ ሓሊፉ እኮ ሰብ ካብ ተፈጥራዊ ጸባዩ ወጻኢ እኮ ምስ እንስሳ፣ ምስ ዝተፈላለየ ነገር እኮ ዝሙት፣ ሓጢኣት፣ ርኹሰት እኮ ሰብ ይገብር ኣሎ እዩ። እና ክንዳይናይ ለጭንቕ ዘመን እኒኤና ምዃንና ክናስተውዕል ይግብአና። እና ናይ እግዚኣብሔር ምሕረቱ ኣብ ልዕሌና ትበዝሕ እንተሎ ክንምለስ ናይ ንስሓ ዘመን ልህበና ኣሎ ምዃኑ ፈሊጥና ካብ ጭንቀትና ክንወፅእ ይግባእ፣ ካብ ፍርሓትና ክንወፅእ ይግባእ። እዚ ነገር እዚ ጠጠው ከብሎ እየ፣ ነገር እዚ ድማ ጠጠው ንከብሎ ሓይሊ እግዚኣብሔር ክበኒ እዩ ኢልና ክንኣምን ይግበአና። ሓደ ሓደ ሰባት ካብ ፍርሓትና ዝተለዓለ ኣይ ኣነ እኮ ይኽእል እዩ ንብል። ምኽንያቱ ሰይጣን ደጋጊሙ እዚ ሓጢኣት እዚ ክንገብር ስለ ዝገብር። ንምንታይ ይመስለኩም ሰይጣን ነዚ ሓጢኣት እዚ ንከይንሓድጎ ደጋጊምና ንክንገብሮ ዝገብረና? እቲ ሓደ ካብ ተፈጥሮ ወፃኢ ስለ ዝኾነ፣ ከምኡ እውን ምስ ኣምላኽና ምስ እግዚኣብሔር ስለ ዘጻልአና እዩ። እና ብዚ ትርፊ ስለ ዝረክብ ሰይጣን እዚ ነገር እዚ ንከይንሓድጎ ይገብረና ማለት። እና ንሕና እውን ተስፋ ቆሪጽና በቃ ናዩ ምርኮኛ እየ፣ ናዩ ባርያ እየ፣ ክወፅእ ይኽእል እዩ ካብዚ ባርነት እዚ ኢልና ተስፋ ዝቆረጽና ሰባት ክንህልው ንኽእል ኢና። ናይ እግዚኣብሔር ቃል ግን ከምዚ እዩ ዝብለና፣ ኣቱም ኣርዑትኩም ዝኸበደኩም፣ ጾርኩም ዝኸበደኩም ናባይ ንዑ፣ ኣነ ክዕርፈኩም እየ እዩ ዝብለና። ንሱ ንክዕርፈና ካብቲ ዘለናዮ ናይ ባርነት ሓጢኣት ግለ ወሲቡ ክንወፅእ ድማ ናብ ኣምላኽና ናብ እግዚኣብሔር ክንቐርብ እዩ ዝግብአና። ሃዋርያው ቅዱስ ጳውሎስ እኮ ሓይሊ ብዝህበኒ ብክርስቶስ ብኩሉ ክኽእሎ እየ እዩ ዝብል። ሓይሊ ብዝህበኒ ብክርስቶስ ኩሉ እንታይ ክገብሮ እየ? ክኽእሎ እየ። ሓይሊ ዝህበና እሱ እዩ። ካብኡ ክንወፅእ ዝገብረና ንሱ እዩ። ብዙሓት 20 ዓመት፣ 30 ዓመት ኣብኡ ተቐሚጦም ዝወፁ ብዙሓት እዮም። እግዚኣብሔር ሓይሊ ኮይንዎም፣ እግዚኣብሔር ጉልበት ኮይንዎም ናብኡ ተፀጊዖም ዝወፁ ብዙሓት እዮም። ኣብ ገዛና ተዓፂና እንበኪ ዘለና፣ እትበኺ ዘለኺ፣ እትበኪ ዘለኻ ሓወይ፣ ካብዚ ክወፅእ ይኽእል እዩ፣ ካብዚ ክወፅእ ይኽእል እዩ እትብሊ ዘለኺ ሓፍተይ፣ ምውፃእ ትኽእሊ ኢኺ። ሓይሊ ዝህበኪ እግዚኣብሔር ኣምላክ ስለ ዝኾነ፣ ነዚ ነገራት እዚ ንክናሸንፍ ዝገብረና ንሱ እዩ። ምዉት ዘልዐለ፣ ድውያን ድማ ዝፈወሰ፣ ንኹሉ ነገር መፍትሒ ዘለዎ ኣምላኽና ቅዱስ እግዚኣብሔር እዩ። ንኣልኣዛር እኮ ካብ መቓብር ንዓ ውፃእ ኢሉ እኮ ብቃሉ ኣተንሲእዎ እዩ። ንኣልኣዛር ካብ መቓብር ዝፀውዕ፣ ምዉታን ድማ ዘልዐለ መድሓኒት ንሱ ኢየሱስ ክርስቶስ። ካብዚ ነገር እዚ ክንወፅእ ኸዚ እውን ይፅውዐና ኣሎ እዩ። ንዑ ውፁ ደቀይ ይብለና ኣሎ። ስለ ዝኾነ ካብዚ ርኹሰት እዚ፣ ካብዚ ሓጢኣት እዚ ወፂና ናብኡ ንክንቐርብ ይግብአና። ክንወፅእ ከም ንኽእል ክንኣምን ይግብአና። እቲ ሓደ መፍትሒ እዚ እዩ። ክወፅእ ይኽእል እየ ኢሉ ሰብ እንታይ ክገብር ይግብኦ? ክኣምን ይግብኦ። ቆራፅ ዝኾነ ልቦና ድማ ሰብ ክህልዎ ይግባእ። ብኣእምሮኡ ሰብ እንድሕር ተሸኒፉ ክትንስእ ስለ ዘይክእል፣ ነገር ግን ንክትንስእ ሓይሉ ዝኾኖ፣ መፀግዒ ዝኾኖ ኣምላኹ ቅዱስ እግዚኣብሔር ምስኡ ስለ ዘሎ፣ ቆራፅ ልቦና ሒዝና ክወፅእ ይኽእል እየ ክንብል ይግበአና። ካብዚ ስራሕ እዚ፣ ካብዚ ተግባር ፀያፍ ዝኾነ ዝወፁ ብዙሓት ሰባት እንዲዮም። 25 ዓመት ሙሉእ ግለ ወሲብ ዝሰርሕ ዝነበረ ሰብ እኮ ወፂኡ ኸዚ ኣብ ሶሻል ሚድያ እኮ መምህር ኮይኑ እኒኦ። ኣምላኽ ሓይሊ ኮይንዎ፣ ጉልበት ኮይንዎ ወፂኡ እኮ ንብዙሓት መምህር ኮይኑ እዩ። እና ብዚ መንፈስ እዚ እንጭነቕ ዘለና፣ እንህውኽ ዘለና፣ ምስ ገበርናዮ እናተፀፀትና ንበኪ ዘለና፣ ናብ ተስፋ ምቑራፅ እንኸድ ዘለና ሰባት ካብዚ ክንወፅእ ከም ንኽእል ኣሚንና ቆራፅ ልቢ ሒዝና ናብ እግዚኣብሔር ክንቐርብ ይግበአና። እዚ ነገር እዚ ፀያፍ እዩ፣ ፀያፍ እዩ ኢልና እውን ንውሽጥና ክንነግሮ ይግባእ። ሓጢኣት እዩ፣ ርኹሰት እዩ ክንብል ይግበአና። ፍትወተ ኣጋንንት እዩ እና ናይ ኣጋንንት ፍትወት ናይ ዝሙት ስራሕ እዩ ኢልና እዚ ነገር እዚ ንውሽጥና ክንነግሮ ክንእምኖ ይግበአን። ኣነ እኮ ናይ እግዚኣብሔር ቤተ መቅደስ እየ። ኣነ ናይ ቅዱስ እግዚኣብሔር መሕደሪ እየ። ናይ እግዚኣብሔር መልክዕ እዩ ዘለኒ። ስለ ዝኾነ እዚ ነገር እዚ ክገብሮ ኣይግብአኒ፣ ብዚ ሓጢኣት እዚ እውን ክወድቕ ኣይግብእን፣ ፀያፍ እዩ ኢልና ንውሽጥና እንድሕር ነጊርናዮ ዘይንወፀሉ ምንም ምኽንያት የለይ። ከምዚ ዝበለ ዘመድ ብዘይካ ጾምና ጸሎት ክወፅእ ይኽእል እዩ ዝብል ኣብ ማቴዎስ ወንጌል ምዕራፍ 17 ቁፅሪ 21። ናብ ውሽጥና ዘሎ መንፈስ ሓጢኣት ናይ ኣጋንንቲ ጾር ኮይኑ፣ ፍትወት ኮይኑ ከሽንፈና፣ ከውድቐና፣ ከሰነኻኽለና ዝብል ዘሎ፣ ናብ ናይ ሓጢኣት ጉድጓድ ክድብረየና ዝብል ዘሎ ድማ ብጾም ብጸሎት ክናወግዶ ይግብአና፣ ክንጽሊ ይግብአና። ክንድቅስ ክንብል እንተለና፣ ላብ መደቀሲና ክንኸድ እንተለና ሰጊድና ጸሊና ክንድቅስ ይግብአና። ንዚ ነገር እዚ ክቕስቅሱልና ዝኽእሉ ስምዒታዊ ናይ ዝሙት ናይ ሓጢኣት ዝኾኑ ፊልምታት ካብ ምርኣይ፣ ጽሑፋት ካብ ምንባብ እውን ክንውገድ ይግብአና። ብዚ መንፈስ እዚ ዝተተሓዙ ኣሕዋትናና ኣሓትና፣ በተለይ ጓል ኣንስተይቲ ትርኢ ተለዉ ኩሉ ነገር ዝሓስብዎ ንዝሙት እዩ፣ ንዕርክነት፣ ንሕውነት ዝመስሎም ምንም ነገር የህልው እዩ ማለት እዩ። እና ካብኣተን ክርሕቑ፣ ሰልፍ ኮንፊደንስ፣ ባዕልኻ ባዕልኻ ምትእምማን ድማ ይርሕቐና ማለት እዩ። እና እዞም ነገራት እዚኦም ኩሎም፣ እዞም ፍርሓት እዚኦም፣ እዞም ጭንቀት እዚኦም ክውገዱ ዝኽእሉ ብእግዚኣብሔር ምዃኑ ፈሊጥና ክንጽሊ ይግበና። ለዚ እዩ ቅዱስ ዮሃንስ ኣብታ ቀዳመይቲ መልእኽቱ ትናገረና እንተሎ፣ ፍጹም ፍቕሪ ፍርሓት ኣውፂኣ ትድብሪ እያ ኢሉ ዝነግረና። እና ፍጹም ፍቕሪ ናብ እግዚኣብሔር እንድሕር ሃሊና፣ ኣብኡ እንድሕር ተኣማሚንና ኮይንና፣ ኣብኡ እንድሕር ተወኪልና ኮይንና፣ ተስፋና ኣብኡ እንድሕር ጌርና ኮይንና፣ ዘይንወፆ ነገር የለን። ኣርዑትኩም ጾርኩም ዝኸበደኩም እውን ናባይ ንዑ፣ ኣነ ክሽከመልኩም እየ ኢልና እዩ ጎይታና ንሱ መድሓኒትና ኢየሱስ ክርስቶስ። ንዓና ኢሉ እዩ ሞይቱ፣ ንዓና ኢሉ እዩ መከራ ተቐቢሉ። እዚ ጎይታ እዚ ብሞት ዝተገለጸ ፍቕሪ ዝዓደለና ዝሃበና ጎይታ ንሱ ኣቦና ሓቀኛ መፍቀሪ ድማ ንዑ ከዕርፈኩም እየ ስለ ዝብለና ናብኡ ክንጽጋዕ፣ ናብኡ ክንኸድ ይግብአና። ምስ መምህራን እውን ክንመኻኸር ይግብአና፣ ክንነጋገር እዩ ዝግብአና ማለት ከመይ ኢልና ክንወፅእ ሃም ልግብአና። በተለይ እውን ቤናት ክንኾን ይግብአና እዩ። እዞም ነገራት እዚኦም እንፍጽሞም እንገብሮም እኮ ቤናት ንኾን እንተለና እዩ። እና ቤናት ንኾን እንተለና ኣብ ሽንቲ ቤት ወይም ኣብ ስራሕ ቦታ ወይም ኣብ መዘናግዒ ቦታ ኣብ ዝተፈላለየ ቦታ ቤናት ንኾን እንተለና እዞም ነገራት እዚኦም ንገብር። እና ሃምዚ ዝበለ ጾር ትመጸና ተሎ ክንጽሊ ይግብአና፣ ክንሰግድ፣ ካብኡ ሓሊፍና እውን ምስ መምህራን ምምኽኻር ምንግጋር ቤና ክንኾን ኣይግባእ እዩ ማለት እዩ። እና ስራሕ ክንፈትሕ እውን ኣይግባእ እዩ። ስራሕ ትንፈትሕ ተለና እዩ ሰይጣን ፈተናታት ጾራት ኣምጺኡ ኣብ ልዕሌና ክንፍተን ዝገብረና ማለት እዩ። እና ስራሕ ዝሰኣነ መነኩሰ ቆዊዑ ቀዲዱ እንታይ ይግበር? ይሰፊ እኮ እዩ እና ይስፈ እዩ ልብል። እና እዚ እንታይ ማለት እዩ? ስራሕ ከጽርዕ የውሊ ካብ ልብል ዝተለዓለ እዩ ማለት እዩ። እና ንሕና እውን ስራሕ ትንፈትሕ እንተለና እዞም ጾራት እዚኦም ነምጽአ ሰይጣን ይፍትነና እዩ እሞ ቤና ክንኾን ይግብአና እዩ። ምስ መምህራን ብምንግጋር፣ ምስ መጻሕፍቲ ብምንግጋር ግዜናና እዋንና ክንሕልፎ እዩ ዝግብአና። ከምኡ እውን እንበልዖ ምግቢ እውን ብልክዑ ክኾን ይግብኦ። ከምኡ እውን ክንዝምር ይግብአና። ሃምዚ ዝበለ ጾር ፈተናታት ክመጸና ተሎ ክንዝምር እዩ ልግብአና። በተለይ ቅዱስ ሙሴ ጸሊም ኣብ ዝሙት ህይወት ልነበረ እዩ። መጀመርያ ህይወቱ ኣብ ዝሙት ህይወት እዩ ነይሩ። እና ሰይጣን ይፍትኖ ነይሩ ብዝሙት። ብዝሙት ትፍትኖ ተለ ግን ኣባ ኤስድሮስ ልበሃል ንስሓ ኣቦኡ ላብኡ እዩ ልኸድ ነይሩ። ምስኡ እዩ ልነጋገር ነይሩ። እና ብዚ ምኽንያት እዚ እቲ ጾር ናይ ዝሙቱ፣ ናይ ኣጋንንቲ ጾር ድማ ካብኡ እንታይ ኮይኑሉ እዩ? ተወጊድሉ እዩ፣ ተወጊድሉ እዩ። እና ንሕና እውን ጾርና ካብ ልዕሌና ክውገደልና፣ ካብዚ ህይወት እዚ ክንወጽእ እንድሕር ደሊና ኮይንና፣ ምስ ኣቦታት ምንግጋር፣ ምስ መምህራን ምምኽኻር ዋና ኣድላይ ስለ ዝኾነ፣ እዚ ነገር እዚ ክንፍጽም ክንገብር እዩ ዝግበአና እምበር፣ ኣጋንንቲ ኣብ ህይወትና ክጫወቱና እዮም ልደልዩ። ለይንረብሕ፣ ለይንጠቅም ምዃንና እናረኣዩ ተስፋ ቆሪጽና ናቶም ባርያ ክንኾን እዮም ዝገብሩና። ቅዱስ ጳውሎስ ግን ኣብ ሮሜ መልእክቱ ምዕራፍ 6 ቁጽሪ 19 ከምዚ እዩ ስለ ዝብለና፣ ስለ ድኻም ስጋኹም ባዘራርባ ሰብ እዛረብ ኣለኹ። ከምቲ ንርኹሰትን ግፍዕን ናብ ምፍራስ ሕጊ ኣካላትኩም ንባርነት ዘወፈኹም፣ ከምኡ እውን ሕዚ ንጽድቂ ናብ ቅድስና ክግዛእ ኣካላትኩም ወፍዩ እዩ ዝብል። እና ኣካላትኩም መጀመርያ ላብ ርኹሰት፣ ላብ ሓጢኣት ኣወፊኹሞ ኢኹም። ኸዚ ድማ ባዘራርባ ሰብ እብለኩም ኣለኹ። ላብ ቅድስና፣ ላብ ጽድቂ ድማ ኣካላትኩም እንታይ ግበርዎ? ኣወፍይዎ እዩ ዝብል። እና ኣካላትና ልቅዱስ ነገር ክናወፍዮ እዩ ልግበአና። ልቅዱስ ነገር ልክናወፍዮ ድማ ገሲሶ ልበሃል ምንኽኻእ። በተለይ እዚ ነገራት እዚኦም ዝመጽእ ብምንኽኻእ እዩ ልመጽእ። እና በተለይ ኣብ መጽሐፈ መነኮሳት እውን ተጻሒፉ እዩ። እና ኣካላት ብምንኽኻእ ልኾነ ልሕክኽ ነገር የምጽእ እሞ ነነኻእና ብኡ ነገር እሱ ላብ ለይኾን ስምዒት ክንኣቱ እዩ ሰይጣን ልገብር። እና ካብዚ ልክንወጽእ ኣካላትና ግን ልቅዱስ ነገር፣ ልጽድቂ ነገር፣ ልቅድስና ነገር ልክናወፊ ኣምላኽና ቅዱስ እግዚኣብሔር ይሓግዘና። ናይ ኩሉ ነገር መውጽኢ፣ ንኹሉ ነገር ድማ ክንሰግሮ ዝገብረና በርና መን እዩ ተተባሂሉ ኣምላኽና ንሱ ኢየሱስ ክርስቶስ እዩ። እግዚኣብሔር ኣብ፣ እግዚኣብሔር ወልድ፣ እግዚኣብሔር መንፈስ ቅዱስ ስላሴ ድማ ካብዚ ህይወት እዚ ደቂ ኣንስትዮ ኣሕዋተይ ከምኡ እውን ደቂ ተባዕትዮ ኣሕዋተይ ንክትወፁ እግዚኣብሔር ኣምላክ ይሓግዝኩም ክብል እፈቱ። እቲ ዝተሓተተ ሕቶ፣ ንምንታይ ኢና ናብ ቤተ ክርስቲያን ትንኸድ እንተለና ጻዕዳ ክዳን፣ ጻዕዳ ነጸላ እንኽደን ዝብል እዩ። ኦርቶዶክሳዊት ተዋህዶ ቤተ ክርስቲያን ንዝሕተቱ ሕቶታት ኩሉ መልሲ ከም ዘለዋ ክንፈልጥ ክንርዳእ ይግብአና። ኦርቶዶክሳዊት ተዋህዶ ቤተ ክርስቲያን ነገራትና ኩሉ ንክንገብሮም እትእዝዘና ብመጽሐፍ መሰረት ምዃኑ እውን ክንርዳእ ክንፈልጥ ይግብአና። በተለይ ኣብዚ ዘመን እዚ ነጸላ ምግባር ትርጉም ከም ዘይብሉ ዝሓስቡ ወገናት ብዙሓት እዮም። ንምንታይ ኢኹም ነጸላ ትኽደኑ እናበሉ እቲ እንኽደኖ ሃይማኖታዊ ዝኾነ ትርጉም ዘለዎ ነጸላ ምንም ከም ዘይኮነ ዝናገሩ ብዙሓት እዮም። ኮይኑ ግና ኦርቶዶክሳዊት ተዋህዶ ቤተ ክርስቲያን ነጸላ ጻዕዳ እንኽደን ንምንታይ ምዃኑ ክታረድአና እንተላ፣ እቲ ሓደ ምኽንያት ጻዕዳ ሰማያዊነት ስለ ዘምልክት እዩ። ኣብዚ ክናስተውዕል ይግብአና ወገናተይ። እዚ ማለት እንታይ ማለት እዩ ትንብል እንተለና፣ መላእክቲ ክንምልከቶም እንተለና ጻዕዳ ተኸዲኖም እዮም እንምልከቶም እንሪኦም። መላእክቲ ትግለጽ እንተለዉ ጻዕዳ ተኸዲኖም ሰማያውያን ዝኾኑ መላእክቲ ክንምልከት እንተለና፣ ክንርኢ እንተለና ጻዕዳ ተኸዲኖም ኢና እንምልከቶም እንሪኦም። ስለ ዝኾነ ጻዕዳ ናይ ሰማያውነት ዘምልክት ምዃኑ ኦርቶዶክሳዊት ተዋህዶ ቤተ ክርስቲያን ትነግረና ተረድአና እያ። እንዲዮም መለኮት ክንገልጾ እንተለና ብጻዕዳ ሕብሪ ኢና እንምስሎ እንገልጾ። ጻዕዳ በመለኮቱ ወቀይሕ በትስብእቱ። ወልደ ዋህድ ኢየሱስ ክርስቶስ ጻዕዳ ብመለኮቱ ቀይሕ ድማ ብትስብእቱ ኢልና ኢና እንናገር እናምህር። ወልደ ዋህድ ጻዕዳ ወቀይሕ፣ ወልደ ዋህድ ኢየሱስ ክርስቶስ ጻዕዳን ቀይሕን እዩ ኢልና ኢና እናምህር እንናገር። ከምኡ እውን ጠቢቡ ሰሎሞን እንትናገር እንተሎ፣ ኣብ መኃልየ መኃልይ ዘሰሎሞን እቲ ፍቱው ሓወይ ጻዕዳን ቀይሕን እዩ እዩ ዝብል። እና መለኮት ትግለጽ እንተሎ ብጻዕዳ ሕብሪ ኢና እንገልጾ እንምስሎ ማለት እዩ። እና ሰማያዊነት ዘምልክት ስለ ዝኾነ ጻዕዳ ናብ ቤተ ክርስቲያን ክንኸድ እንተለና፣ ቅዳሴ ክናቅድስ ናብ ቤተ ክርስቲያን ክንመጽእ እንተለና፣ ኦርቶዶክሳዊት ተዋህዶ ቤተ ክርስቲያን ጻዕዳ ክዳን ክንክደን፣ ጻዕዳ ነጸላ ድማ ክንለብስ ሃም ልግብአና ተምህረና፣ ተረድአና እያ ማለት እዩ። በተለይ ናብ ቤተ ክርስቲያን ክንመጽእ እንተለና፣ ሰማያዊት ናብ ዝኾነት ገዛ ክንኣትው እንተለና፣ ጻዕዳ ሰማያዊነት ዘምልክት ጻዕዳ ክዳን ኢና ክንክደን ዝግብአና። ቤተ ክርስቲያን እትገብሮም ኣገልግሎት ቅዳሴ ኮነ ካልኦቶም ኩሎም ኣገልግሎት ሰማያዊ ኣገልግሎት ምዃኑ ክንፈልጥ ክንርዳእ ይግብአና። እና ናብዛ ሰማያዊት ዝኾነት ገዛ ቤተ ክርስቲያን ክንመጽእ እንተለና እውን ሰማያዊነት ዘምልክት ጻዕዳ ነጸላና ክዳን ክንክደን ከም ዝግብአና ተምህረና። እቲ መበል ካልኣይ ጻዕዳ ናይ ሓጎስ ምልክት እዩ። ኣብዚ ክንርድኦ ዝግብአና ጻዕዳ ናይ ሓጎስ ምልክት እዩ። መላእክቲ እኳ ናይ ሓጎስ ብስራት ናይ ትንሣኤ ጐይታ ከብስሩ ኣብ ዝተገለጽሉ ግዜ ነተን ቅዱሳት ኣንስቲ ግለጽ እንተለዉ ጻዕዳ ክዳን ተኸዲኖም እዮም ተገሊጾም። ነዚ ወንጌላዊ ቅዱስ ማቴዎስ ኣብ ማቴዎስ ወንጌል ምዕራፍ 28 ካብ ቁጽሪ 3 ጀሚሩ ክነግረና እንተሎ እቶም መላእክቲ ጻዕዳ ተኸዲኖም ከም ዝተገለጹ ዝነግረና ዘረድአና። ንሕና እውን መላእክቲ ኣብነት ጌርና እንነብረሉ ዘመንና እዋን ዘመነ ትፍሲት፣ ዘመነ ተሃድሶ፣ ናይ ሓጎስ ናይ ትፍሲት ዘመን እዩ። ናይ ጐይታ ትንሣኤ ድማ ትንሣኤና እዩ ክንብል እንተለና ናይ ትንሣኤ ነገር ናብ ዝንገረላ ማእከላውን ናይ ክርስቶስ ትንሣኤ ዝኾነ ቤተ ክርስቲያን ክንመጽእ እንተለና ነጸላ እንኽደነሉ ዋና ምኽንያት እዚ ምዃኑ ክንፈልጥ ክንርዳእ ይግብአና ማለት እዩ። እቲ መበል ሳልሳይ ኦርቶዶክሳዊት ተዋህዶ ቤተ ክርስቲያን ንምንታይ ኢና ነጸላ ንኽደን፣ ጻዕዳ ነጸላ ክንብል እንተለና፣ ጐይታና መድሓኒና ኢየሱስ ክርስቶስ ጻዕዳ ለቢሱ ስለ ዝተገለጸ እዩ። ንኣምላኽና ንሱ ኢየሱስ ክርስቶስ ኣብነት ጌርና እዩ ማለት እዩ። በተለይ ኣብ ማቴዎስ ወንጌል ምዕራፍ 17 ክናንብብ እንተለና፣ ካብ ቁጽሪ 1 ሰለስተ ደቀ መዛሙርቱ ሒዙ ናብቲ ነዊሕ እምባ ዝኾነ ደብረ ታቦር ሒዝዎም ከም ዝወፀ ይነግረና የረድአና እዩ። እስካብዛ ሰዓት እዚኣ ጐይታና መድሓኒና ኢየሱስ ክርስቶስ ተኸዲንዋ ዘሎ ክዳን ሰብኣ ሰገል ዘምጽኡሉ ክዳን እዩ ተኸዲኑ። ናብ ደብረ ታቦር ምስ ወፁ ድማ ወኮነ ኣልባሲሁ ከመ በረድ ጻዕዳ፣ ክዳኑ ድማ ከም በረድ ጻዕዳ ኾነ ኢሉ እዩ ወንጌላዊ ቅዱስ ማቴዎስ ኣብ ምዕራፍ 17 ቁጽሪ 5 ዝነግረና ዘርድአና። ናብ ጐይታና መድሓኒና ኢየሱስ ክርስቶስ ኣብ ደብረ ታቦር ግርማ መለኮቱ ንደቀ መዛሙርቱ ክገልጸሎም እንተሎ ብጻዕዳ ክዳን ተኸዲኑ ኢና ተመልኪትናዮ ርኢናዮ። እንዲዮም ስለ ጻዕዳ ክዳኑ ወንጌል ዝጸሓፈልና ቅዱስ ማርቆስ ኣብ ምዕራፍ 9 ክነግረና እንተሎ ከምዚ እዩ ዝብል፣ ዘይክል መሃጲል፣ ማንም ሓጻቢ ከጻዕድዎ ዘይኽእል ብጣዕሚ ድማ ጻዕዳ ኾነ ኢሉ ናይ ጻዕድነት ሕብሩ ኸመይ ከም ዝኾነ ይነግረና የረድእና እዩ። ናብ ጐይታና መድሓኒና ኢየሱስ ክርስቶስ ኣብ ደብረ ታቦር ጻዕዳ ክዳን ተኸዲኑ ከም ዝተመልከትናዮ ኩሉ ናይ ደብረ ታቦር ምሳሌ ዝኾነት ቤተ ክርስቲያን ንሕና ምእመናን ክንመጽእ እንተለና ድማ ክርስቶስ ንሱ መድሓኒትና ኢየሱስ ክርስቶስ ኣብነት ጌርና ጻዕዳ ክንኽደን ይግብአና። ምኽንያቱ ክርስቲያን ክርስቶስ እዩ ክመስል ዝግብኦ። ክርስቲያን ናይ ክርስቶስ ተኸታሊ እዩ። ስለ ዝኾነ ንሕና ክርስቲያን ናብ ቤተ ክርስቲያን ክንመጽእ እንተለና ጻዕዳ ክዳን ክንኽደን ይግብአና። ሃዋርያው ቅዱስ ጳውሎስ ንቆሮንጦስ ሰባት ኣብታ ናይ ቀዳማይ መልእኽቱ ምዕራፍ 11 ቁጽሪ 11 ኣነ ክርስቶስ ከም ዝመሰልኩ ንስኻትኩም ንዓይ ምሰሉ እዩ ዝብል። እና ክርስቲያን ክመስሎ ዝግብኦ ክርስቶስ እዩ ክመስል ዝግብኦ ማለት እዩ። እና ኣከዳድናና ካብ ኣከዳድናና ኩሉ ጀሚሩ ክርስቶስ ክንመስል ይግብአና ማለት እዩ። ክርስቶስ ክንመስል ይግብአና። ለዚያ ኦርቶዶክሳዊ ተዋህዶ ቤተ ክርስቲያን ጻዕዳ ክዳን ክንኽደን ከም ዝግብአና እትነግረና እታርደና። ኣብ ስርዓተ ቅዳሴ እውን ከም ዝተደንገገ ካህናት ኣብ ቅዳሴ ግዜ ጻዕዳ ክዳን ክኽደኑ ከም ዝግብኦም ተምህረና ትነግረና እያ ኦርቶዶክሳዊ ተዋህዶ ቤተ ክርስቲያን። እና ንሕና ክርስቲያን እውን ናብ ቅዳሴ ክንመጽእ እንተለና በተለይ ናይ ቅዳሴ ክዳን ክህልወና ይግባእ። እዚ ናይ ቅዳሴ ክዳንና እንታይ ዓይነት ክኾን ይግባእ እንድሕር ኢልና ግን ጻዕዳ ክዳን ክኸውን እዩ ዝግብኦ ማለት እዩ። ካሊእ ኦርቶዶክሳዊ ተዋህዶ ቤተ ክርስቲያን ንምንታይ ኢና ጻዕዳ ነጸላ ጻዕዳ ክዳን ንኽደን ናብ ቤተ ክርስቲያን ክንመጽእ እንተለና ትንብል እንተለና ጻድቃን ብገነት ጻዕዳ ክዳን ተኸዲኖም ስለ እንሪኦም፣ ጻድቃን ኣብ ገነት ክንምልከቶም ክንሪኦም እንተለና ጻዕዳ ክዳን ተኸዲኖም እዮም እንምልከቶም እንሪኦም። ለዚ ወንጌላዊ ቅዱስ ዮሃንስ ኣብ ራእዩ ምዕራፍ 6 ከምኡ እውን ምዕራፍ 7 ክነግረና እንተሎ ስለቲ በጊዕ ዝመስከሩ ንኡ ኢሎም ስለ ዝሞቱ ቅዱሳን ጻድቃን ጻዕዳ ተኸዲኖም ከም ዝረኣየ ዝነግረና ዘረድአና። ጎይታና ንሱ መድሓንና ኢየሱስ ክርስቶስ እውን ኣብ ምጽኣት ግዜ ጻዕዳ ተኸዲኑ ከም ዝግለጽ ኣብ መጻሕፍትና ተጻሒፉ እዩ። ንሕና እውን ጻዕዳ ተኸዲንና ንዑ ክንጽበዮ ይግብአና። ዝወሃበና ጸጋ እውን ኣብ መንግስተ ሰማያት ብጻዕዳ እዩ ተገሊጹ ዝበሃወና ጻዕዳ። ምኽንያቱ ጻዕዳ ክዳን ተኸዲኖም እዩ ዝብል። እዞም ቅዱሳን እዚኦም ዝተዋሃቦም ሽልማት ድማ ጻዕዳ ክዳን ምዃኑ ይነግረና ይርድአና እዩ። እና ዝወሃበና ጸጋ መንግስተ ሰማያት ብጻዕዳ እዩ ተገሊጹ ማለት እዩ። ስለ ዝኾነ ንሕና ናይ ቅዱሳን ፈለግ መንገዲ እውን ክንኽተል ስለ ዝግብአና ኣብ ገነት ዘለዉ ቅዱሳን እንምልከቶም እንሪኦም እውን ጻዕዳ ተኸዲኖም እዮም እና ቅዱሳን እውን ክንመስል ስለ ዝግብአና ጻዕዳ ክዳን ክንኽደን ከም ዝግብአና ጻዕዳ ነጸላ እውን ክንለብስ ከም ዝግብአና ኦርቶዶክሳዊት ተዋህዶ ቤተ ክርስቲያን ብዚ ተምህረና ተረድአና እያ። ነዛ ኩሉ ነገር መልሲ ዘለዋ ኦርቶዶክሳዊት ተዋህዶ ቤተ ክርስቲያን ክብሪ ይኹን። ነዚ ስርዓት እዚ እውን ዘቐመጡልና ኣቦታትና ሊቃውንቲ እውን ክብሪ ጸጋ እግዚኣብሔር ኣምላክ ይዓድለልና ክብል ይፈቱ። እንገብሮም ነገራት ኩሉ ግን ኦርቶዶክሳዊት ተዋህዶ ቤተ ክርስቲያን ብስርዓት ምዃኑ መጽሓፍ ቅዱሳዊ ምዃኑ ተምህረና ተርድአና ስለ ዝኾነ ሕቶታት እንድሕር ሃሊኩም መምህር ኤርምያስ ሓጎስ ብልብል ናይ ፌስቡክ ኣድራሻይ ብኡ ክትጽሕፉለይ ትኽእሉ ኢኹም ማለት እዩ። ካብቶም ዝተሓተቱ ሕቶታት እቲ ሓደ እዚ እዩ። ካልኣት ሕቶታት ኣለዉ። ኣብ ዝቕጽል መድረኻትና እዋናት መጺና ከም እግዚኣብሔር ፍቓድ ክንመሃሃር ኢና። እስካብ ኸዚ ዝነበረና ሰዓት ንኣምላኽና ናብ ቅዱስ እግዚኣብሔር ስሙ ዝተኸበረን ዝተመስገነን ይኹን። ወስብሐት ለእግዚአብሔር ወወላዲቱ ድንግል ወለመስቀሉ ክቡር። ይጽንሐና።